ኩሉ ሰብ ክልወጥ ይምነ እዩ። ግን ከ ኩሉ ሰብ ይሰልጦ ዶ መስለኩም? እስኪ ሕቶኹም ርእይቶኹም ኣብ ኮመንት ጸሓፉለይ። ሰላም ብሉጻት ስድራ ቤት ለቨል ኣፕ፣ ከመይ ቀኒኹም? ሎማዓንቲ ብኣዝዩ ኣገዳሲ ዝበልክዎ ዛዕባ እየ መጺአኩም ዘለኹ። ለውጢ ንደሊ ኢና፣ ግን ክንልወጥ ኣይንኽእል ኢና። እቲ ለውጢ ንንእሽተይ ግዜ ንኸይድ ኢና፣ ግን ከዓኒ ኣይቅጽልን እዩ ትብሉ ሰባት ኣለኹም። ስለዚ እዚ ነገር እዚ ሒዘልኩም መጺአ ስለ ዘለኹ ብጽሞና ተኸታተሉኒ። ሓድሽ ዓመት ክመጽእ ከሎ ኩላትና ንምድብ ኢና። ስፖርት ክጅምር እየ፣ መጽሓፍ ከንብብ እየ፣ ገንዘብ ክቁጥብ እየ፣ ትምህርቲ ክመሃር እየ እንዳበልና እንታይ ንገብር ኢና? ዝርዝራት ነቕምጥ ኢና። ግን ካብዚ ነገር እዚ ዝገብርዎ ሰባት ብኣጻብዕ ክቑጸሩ ዝኽእሉ ሰባት ጥራሕ እዮም። እንታይ ኮይኑ እቲ ኩሉ ዝተረፈ ሓድሽ ዓመት ክትኣቱ ከሎ ዝተዛረበ ዝመደበን እንታይ ኮይኑ ዘይገብሮ? ሕጂ እዞም ዘይገበርኩሞ ዘለኹም እንድሕር ሃሊኹም እዛ ቪድዮ ንዓኹም ስለ ዝኾነት ክንቅጽላ ኢና። ብጽሞና ተኸታተሉኒ። ቅድሚኡ ሓደ ታሪኽ ክነግረኩም እየ። እሱ ኸዓ ናይ መን ታሪኽ መሲልኩም? ናይ ኣሌክስ ይበሃል። ኣሌክስ ኣብ ማራቶን ተዓዊቱ ክርኢ ብጣዕሚ እዩ ዝብህግ ነይሩ፣ ግን ክዕወት ኣይከኣለን። ስለምንታይ? እስኹም ከ ስለምንታይ ክትዕወቱ ዘይከኣልኩም? ሕጂ ናይ ኣሌክስ ዛንታ ርኢና ናብተን መገድታት ንከይድና። ኣሌክስ ዕቱብ ስጉምትታት ይወስድ ኣይነበረን። እዚ ምዃኑ ነገራት ድሕሪ ምርኣዩ ምምዛኑን ግዜ ምውሳዱ ሓደ ደረጃ ክበጽሕ ክኢሉ። እሱ ኸዓ ኮፍ ኢሉ ሓደ መዓልቲ ነብሱ ከዋጥራ ክኢሉ። ኣዋጢሩ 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 ኮፍ ኢሉ ድሕሪ ምዝራቡ ኣብ ሓደ መዕርቦ ክበጽሕ ክኢሉ ማለት እዩ። እሱ ኸዓ እንታይ ነይሩ? ኣነስ ክዕወት እደሊ ኣለኹ፣ ግን ስለምንታይ እየ ክዕወት ደልየ ዝብል ሕቶ እዩ ነይሩ። እዚ ነገር እዚ ሓሲቡ ዓለቢጡ ገለ ክምልሶ ኣይከኣለን። ካብዚ ብምቕጻል እዚኣ ከይመለስክዋ ካብዛ ቦታ እዚኣ ኣይነቓነቕን እየ። ግድን ከዚኣ ተመሊሳ ክትነቓነቕ ጥራሕ እዩ ዘለዋ። እዚኣ ምስ ተመለሰት ንገዛይ ክኸይድ ኣለኒ፣ ናብቲ ዝደልዮ ቦታ ክበጽሕ ክኽእል ኣለኒ ኢሉ። እሺ፣ ኣሌክስ ኣብዚ ነገር እዚ ኣብ ኣጀንድኡ ምጽሓፍ ጀሚሩ። ኣብ ኣጀንድኡ ክጽሕፍ ስለ ዝጀመረ እንታይ ኮይነ እዚ ነገር እዚ ስለምንታይ ኣነ ክዕወት ደልየ ዘለኹ ማራቶን? ቀዳማይ ስመይን ስም ስድራይን ስም ሃገረይን ከጸውዕ ደልየ ኣለኹ። ካልኣይ ንዓለም ክኾላ፣ ሳልሳይ ህቡብ ክኸውን ደልየ፣ ራብዓይ ሓምሻይ እንዳበለ ክዝርዝር ጀሚሩ ማለት እዩ። ኣብ መወዳእታ ዘቐመጡ ከዓኒ ሓገዝ ከበርክት ደልዩ። ሽጉራት ሰባት፣ ኣረግቶት፣ ዘኽታማት ከዕቢ ይደልን ክሕግዝን ይደልን ስለ ዝነበረ ጥራሕ። እዚ ነገር እዚ ስለ ዝኾነ ኦኬ ምኽንያት ኣለኒ ኢሉ። ናትኩም ምኽንያት ከ ክትዕወቱ ክትልወጡ ደሊኹሞ ዘለኹም ምኽንያት ኣለኩም ዶ? ምኽንያት እንድሕር ዘይብልካ ትብገስ ኢኻ ግን ኣይትበጽሕን ኢኻ። ስለምንታይ ክትልወጥ ከም ደለኻ ምኽንያት ከተቐምጥ ክትክእል ኣለካ ማለት እዩ። እሱ ጥራሕ ዘይኮነ ናይ ኣሌክስ ነገር ኣብዚ ክንወስዶ ንኽእል ምኽንያት ምስ ኣቐመጠ ዳይሬክትሊ ክዕወት ከሎ እቲ ላይን ክረግጾ ከሎ ኣብኡ ዝነበረ ውድድር ኣብኡ ዝነበረ ድኻም ኣብ ኣእምሮኡ ክመላለሶ ጀሚሩ። ፈንጢሱ ላይን ክረግጽ ከሎ ሬባን ክብጥሶ ከሎ ክረኣዮ ጀሚሩ። ኣዝዩ ከዓ ባህ ኢልዎ። እዚ ክኸውን ግን እንታይ ክገብር ክኽእል ኣለኒ ዝብል ኣዝዩ ብዕቱብ ክንቀሳቐስ ጀሚሩ። እዚ ምስ ሓሰበ ከዓ ኦኬ እዚ ንክኸውን ክፅዕር ክኽእል ኣለኒ፣ እንተፅዒረ ጥራሕ እየ ክበፅሖ። ስለዚ ውጥን ኣውፂኡ ማለት እዩ። ውጥኑ ኣብ ሰሙን ኣዝየ ኣበርቲዐ ክሰርሕ ክኽእል ኣለኒ። ንኣትላስ 5-6 ሰዓታት ኣብ መዓልቲ ፕራክቲስ ልምምድ ክገብር ክኽእል ኣለኒ ኢሉ። ኣብዚ ልምምድ እዚ ኣበርቲዑ እንዳሰርሐ ኣበርቲዑ እንዳሰርሐ እንከሎ ትራክ ዝገብሮ እቲ ነገራቱ ከዓኒ ሕንፃፅ ኣውፂኡ። ሎማዓንቲ ካብ ፅባሕ ኣብዛ ሰሙን እዚኣ ካብቲ ሓንቲ ሰሙን ዘመሓየሸ ለውጢ ከምፅእ ክኽእል ኣለኒ። እዚ ክገብር ተዘይክኢለ ኣብ ማራቶን ኣነ ክዕወት ኣይክእልን እየ ዝብል ነገር ምስ ኣምፅአ ኦኬ ከምኡ እንዳበለ እንዳኸዱ ከሎ ልክዕ በቲ ዝመደቦ ኣብ ማራቶን በቲ ዝረኣዮ በቲ ቅድሚኡ ዝገበሮ በቲ ዘውፅኦ ውጥን እንታይ ክኸውን ጀሚሩ? ብኡ ክሳኻዓሉ ጀሚሩ። ኣዝዩ ክፅዕር ጀሚሩ። ካብ ትማሊ ናብ ሎማዓንቲ፣ ካብ ሎማዓንቲ ናብ ፅባሕ፣ ካብዛ ሰሙን እዚኣ ናብቲ ሓንቲ ሰሙን እዚኣ እንዳመሓየሸ ከይድ ጀሚሩ ማለት እዩ። እዚ ነገር እዚ ክገብር ምስ ጀመረ ፍናን ክስምዖ ጀሚሩ። ዋው በቃ ነብሰይ እዚ ነገር እዚ ትገብርዮ እንድሕር ኮንካ ኣብ ማራቶን ብርግፅ ክትዕወት ኢኺ ኢሉ እቶም ንኣሽቱ ዓወታቱ ሰለብሬት ክገብሮም ጀሚሩ። ምስ ስድርኡ በቃ ሎማዓንቲ እኮ ክንድዚ ደቂቕ ኣመሓይሸ፣ ክንድዚ ሰከንድ ኣመሓይሸ እንዳበለ ሰለብሬት ምስ ስድርኡ። በቃ ካብ 2 ደቂቕ ናብ 3 ደቂቕ ክንድዚ እንዳመሓየሽ ከይዱ በቃ ኢንጆይ ክገብሮ ጀሚሩ። ስለዚ እዚ ክገብር ዝኸኣለ ኣሌክስ፣ እስኻ፣ እስኺ፣ ኣነ፣ ንሕና ክንገብሮ ዘይንኽእለሉ ምኽንያት እንታይ እዩ ዘለና? ወላ ሓንቲ እዩ ዘይብልና። ሓሙሽተ ነጥብታት፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኢለ ክዝርዝረልኩም እየ። እዚኤን ሓሙሽተ እንድሕር ተተግብረን ሃሊኻ፣ ተተግብረን ሃሊኺ፣ እንተ ደኣ ኣተግቢርናየን ህይወትና ከመይ ክለዋወጥ ምዃኑ ክንሪኦ ኢና። ስለዚ ቀዳመይቲ ነጥቢ ኣላትና። ክዕወት እየ ኢልካ ኣለኻ። ስለምንታይ ኢኻ ክትዕወት ደሊኻ ዘለኻ? ስለምንታይ ኢኻ ክትልወጥ ደሊኻ ዘለኻ? እስኻ፣ እስኺ፣ ንሕና ክንፈልጦ ክንክእል ጥራሕ እዩ ዘለና። እዚ ክንፈልጦ ተዘይክኢልና ክንከይድ ንኽእል ኢና፣ ክንበጽሕ ግን ኣይንኽእል ኢና። ምኽንያቱ ናበይ ኢኻ ክትበጽሕ? ምኽንያት የድልየካ እዩ። ዋይ የድልየካ እዩ። ኣሌክስ ምኽንያት ኣድልይዎ። ክሕግዝ ደልዩ። ሽሙን ሽም ሃገሩን ሽም ስድርኡን ሽም ኩሉ ነገር ከጸውዕ ደልዩ። እሱ ጥራሕ ዘይኮነ ክሃብብ ከዓ ደልዩ። ገንዘብ ክህልዎ እሞ ክሕግዝ ከዓ። እስኻ ኸ እንታይ ኢኻ ደሊኻ ዘለኻ? ክተንብብ ከለኻ ካብቲ ተንብቦ ዘለኻ እንታይ ኢኻ ክትረክብ ደሊኻ ዘለኻ? ገንዘብ ክትቁጥብ እንድሕር ኮንካ ስለምንታይ ኢኻ ክትቁጥብ ደሊኻ ዘለኻ? ኢንቨስት ክትገብር ዲኻ? ገዛ ክትገዝእ ዲኻ? ወይ ምስ ኣረግካ ንዓኻ ዝኾነካ ገንዘብ ከይተሸገርካ ከናብረካ ዝኽእል ኢኻ ትደሊ ዘለኻ? ትምህርትኸ ንምንታይ እዩ? እዚ ሕጂ ዘለኻዮ ስራሕ ኣይዓገብካሉ? ዝሓሸ ደሞዝ ክህልወካ፣ ዝሓሸ መዓርግ ክህልወካ እንታይ ኢኻ ደሊኻ ዘለኻ? ምኽንያት ናይዚ ክትፈልጦ ክትክእል ኣለካ። ምኽንያቱ እንድሕር ደኣ ክረኣየካ ጀሚሩ ኣዚኻ እንዳዓበኻ ክትከይድ ኢኻ ማለት እዩ። እቲ ለውጢ ኸዓ ሽዑ ክጅምር እዩ። ምኽንያት ምስ ዝህልወካ ካልኣይቲ ነጥቢ እንታይ ክንገብር እዩ ዘለና? ኣብ መወዳእታ ዘሎ ላይን ናቱ ክትሪኦ ክትክእል እዩ ዘለካ። መወዳእታ ናቱ ንኣብነት ገንዘብ ክትቁጥብ ከለኻ፣ እቲ ዝቆጠብካዮ ገንዘብ ኢንቨስት ክትገብሮ ክተዋፍሮ ከለኻ፣ ምስ ኣዋፈርካዮ ናቱ ሪዋርድ ክመፀካ ከሎ፣ ተባዚሑ ክመፀካ ከሎ፣ ነገራት እንዳሰኣልካዮ ክትከይድ ከለኻ ቀሊል ኣይኮነን። እታ ዘንበብካያ መፅሓፍ ኣብቲ ደይ ቱ ደይ ላይፍ ናትካ፣ መዓልታዊ ንጥፈታት ናትካ ክተተግብራ ከለኻ፣ ዝተፈላለየ ርድኢት ብዝተፈላለየ ኩርናዓት ናይ ህይወት ክትጥምት ከለኻ፣ እዚ ከኽእለካ ከሎ ክትሪኦ ከለኻ ዓቢ ነገር እዩ። ትምህርቲ ተማሂርካ ኣብ ዝሓሸ ፖዚሽን፣ ዝሓሸ ኣታዊ ክተምጽእ ከለኻ፣ ንዓኻ ጥራሕ ዘይኮነ ንኻልእ ሰብ ክትምህር ከለኻ ክረኣየካ ከሎ ቀሊል ኣይኮነን። ስፖርት ምስራሕ ምናልባት ሓሚምካ ክትከውን ትኽእል ኢኻ፣ ምናልባት እውን ቦዲ ቢልደር ክትከውን መደብ ህልወካ ክኸውን። ስለዚ እዚ ነገር እዚ እንድሕር ሃልይካ ክትስእሎ ክትክእል ኣለካ። መጀመርያ ካብቲ ዘለኻዮ ገዛውቲ፣ ከባቢ፣ ዓዲ፣ ሃገር፣ ኣህጉር፣ ዓለም እንዳበልካ ምስ ከድካ፣ ምስቶም ሰባት ክንዲ ገለ ዝኾኑ ተወዳዲርካ፣ ቀዲምካ ስዒርካ ንዖም ክትወፅእ ከለኻ ክትሪኦ ክትክእል ኣለካ። ካብ መወዳእታ ናብ ቀዳማይ ክተምፅኦ ክትክእል ኣለካ ማለት እዩ። እዚ ክረኣየካ እንድሕር ክኢሉ ናብ ብኸመይ ኢና ክንከይድ? ብኸመይ ክተተግብሮ ትኽእል? መቸም እዞም ሰባት እዚኦም ቦዲ ቢልደራት ንበሎም፣ ሳይንቲስት ንበሎም፣ ሃፍታማት ንበሎም፣ ምስ ኣቐመጥዎ ውጥን እዮም ዝገብሩ፣ መደብ እዮም ዘቐምጡ። ኣብ ሰሙን ክንደይ ከቐምጥ ኣለኒ፣ ኣብ ወርሒ ክንደይ ከቐምጥ ኣለኒ፣ ኣብ ዓመት ክንደይ ይመፀለይ፣ ኣብ ምንታይ ከውፍሮ ክኽእል ኣለኒ፣ እንታይ ክረክብ ኣለኒ እንዳበሉ እዮም ዝኸዱ። ስለዚ ክትውጥን ክትክእል ኣለካ። ያ እዛ ገንዘብ እዚኣ መፅያ ኣብ ከምዚ መዓላ ክትውዕል ኣለዋ፣ ክንድዚ ከዓ ክትራባሕ ክትክእል ኣለዋ፣ ክንድዚ ከዓ ክትበኒ ክትክእል ኣለዋ ክትብል ክትክእል ኣለካ። እዚ እንድሕር ዘይክትብል፣ እንድሕር ዘይክኢልካ፣ መደብ እንድሕር ዘይሃልይካ፣ ካብኡ ኣብኡ ፍላክቹዌት ዝገብር እንድሕር ሃልዩ ንዑ ክትበፅሖ ኣይትኽእልን ኢኻ። ምኽንያትካ እውን ናይ ብሓቂ ምኽንያት ኣይኮነን። ስንኻ ነኺስካ ሓቦ ጌርካ ነቲ ዘድልየካ ዘሎ ነገር ወጢንካ ብኡ እንዳቐመጥካ መዓልታዊ ወይ ሰሙናዊ ወይ ወርሓዊ እንዳቐመጥካ ክትከይድ ከለኻ ኣብ ዓመት ገንዘብን ሓጢኣትን ተዋህላላይ እዩ። ፍልጠት ከምኡ በታ ንእሽተይ እታ ዝደሊኻያ ዘለኻ ፑሽ ኣፕ፣ ሲት ኣፕ፣ ጉያ ብንእሽተይ ጀምራ ተዋህሊላ ናብ ማራቶን ክተብፅሓካ ትኽእል እያ ማለት እዩ። መቸም ጥር ኢሉ ኣብ ማራቶን ዝበፅሕ የለን። ከምቲ ዝተባህለ ብገዛውትኻ ጀሚርካ፣ ኣብ ከባቢኻ፣ ቤት ትምህርትኻ እንዳዓበየ እንዳዓበየ ነገራት ይኸድና ማለት እዩ። እዚ ነገር ስለ ዝኾነ ክንጥንቀቅ ክንክእል ኣለና። ቅድሚኡ ግን ሓንቲ ዛንታ እውን ክውስኸኩም እየ። እዛ ዛንታ እዚኣ እንታይ መሲላትኩም? ቅድሚ ሕጂ ሓደ መፅናዕቲ ነይሩ። እዚ መጽናዕቲ እዚ ዓለም ጸፋሕ እያ ዝብል ነይሩ። ሰብ ከዓ ከም ዝደለየ ይጓዓዝን ነይሩ። ስለምንታይ ይመስለኩም? ሰብ ክጓዓዝ ዘይክእል ዝነበረ ካብዚ ቦታ ተላዒለ ናብዚ ቦታ እንድሕር ከይደ፣ እቲ ቦታ ከዓ መወዳእታ እንድሕር ኮይኑ፣ ብኡ ጸድፊ ክጸንሓኒ እሞ ኣነን ስድራይን ክንጸድፍ ኢና። ዓለምና እውን ኣብኡ ከተኸትም እያ፣ ህይወትና ኣብኡ ከተኸትም እያ ዝብል ርድኢት ነይርዎ። ስለዚ ክንቀሳቐስ ኣይክእልን። ተመራመርቲ ኣብቲ ግዜ እቲ እውን ከምቲ ዝድለ ይነበሩ። ምኽንያቱ እሶም እውን እሱ እዩ እምነቶም ነይሩ። እቶም ውሑዳት ተመራመርቲ ይመራመሩን ኣዝዮም ይጽዕሩን ነይሮም፣ ግን ከዓ ውሑዳት እዮም። ኣብ መወዳእታ ግን ተመራሚሮም ዓለም ከባብ ምዃና ምስ ተፈልጠ ኣዝዩ ንግዲ ሽዑ ቡም ኢሉ። ምብጽጻሕ፣ ምኻድ፣ ናብ ዝተፈላለየ ለውጥታት ክመጽእ ዝጀመረ ዓለም ከባብ ምዃና ምስ ተረጋገጸ እያ። ስለዚ ኣብ ህይወት ብእንተታት ዘይኮነሲ ብምንታይ ደኣ? ብመጽናዕቲ ምኽንያት ክህልወካ ክኽእል ኣለዎ። እሶም ቅድሚ ሕጂ ዝጓዓዝዎ ዝነበሩ እንድሕር ከድና መወዳእታ እንድሕር ጸኒሑ ክንጸድፍ ኢና ዝብል ስለ ዝነበረ እዩ ክንቀሳቐሱ ዘይደለዩ። እስኻ ኸ ካብዚ ዘለኻዮ ናብቲ ሓደ ክትንቀሳቐስ ዘድልየካ ዘሎ ነገር እንታይ እዩ? ሓቀይ? ያ። ሳልሳይ ነጥቢ እንታይ ኢለኩም እየ? ውጥን ኢለኩም እየ። እታ ራብዓይ፣ እቲ ውጥን ዝገበርካዮ ነገር ክትምዝግቦ ክትክእል ኣለካ። ክትምዝግብዮ ክትክእል ኣለኪ። ስለምንታይ? ከምቲ ኣሌክስ ዝገበሮ ይምዝግቦ ነይሩ። እንታይ ኢኻ ትገብር ዘለኻ? ክንደይ ኢኻ ኣኪብካ ዘለኻ? ክንደይ መጻሕፍቲ ወይ ክንደይ ገጻት ኣንቢብካ ኣለኻ ክሳብ ሕጂ? ኣበየናይ ትምህርቲ በጺሕካ ኣለኻ? እንታይ ፈሊጥካ ኣለኻ? ስፖርትኻ እንታይ እዩ ዘሎ? ካብ ክንደይ ኪሎ ኣብ ክንደይ ኪሎ በጺሕካ ኣለኻ? ወይ እቲ ደሊኻዮ ዘለኻ ሰላም ረኺብካዮ ኣለኻ ዲኻ? ኣብዚ ነገር እዚ ትራክ ክትገብሮ ክትክእል ኣለካ። ኣብ ሰሙን 2 ኪሎ ሜተር ክጎየ ወይ 5 ኪሎ ሜተር ክጎየ እንድሕር ኢልካ ጎይኻዮ ዶ? ስለምንታይ ከ ዘይጎየኻ? ምስ ጎየኻ ኸ ኦኬ፣ ኣብ ዝመጽእ ከተመሓይሸሉ ትኽእል ዘሎ ነገራት እንታይ እዩ ዘሎ? ብዛዕባኡ ንኽትሓስብ ክትምዝግብ ክትክእል ኣለካ። ኣብቲ ናትካ ኣጀንዳ ወይ ከዓ ኣብቲ ናትካ ጥራዝ ብዘየገድስ። ኣብዚ ነገር እዚ እንታይ እያ ተሪፋትና ዘላ? ሓምሸይቲ። እዛ ሓምሸይቲ እዚኣ ኣዝያ ኣገዳሲት እያ። እተን ንኣሽቱ እየን። 2 ኪሎ ሜተር ድዩ፣ 5 ኪሎ ሜተር ድዩ፣ 10 ኪሎ ሜተር ምስ ጎየኻ፣ እታ ዝደለኻያ ዘለኻ መዝጊብካያ ኣለኻ። ዋው፣ እታ ዝበልኩዋ ገይረያ ኣለኹ። ኢንጆይ፣ ሰለብሬት ግበሮ። መን እዩ ሰለብሬት ገብረልካ? ኣብዚ ነገር እዚ ክትዘናጋዕ ከለኻ፣ ክትሕጎስ ከለኻ፣ ክትጽንብሎ ከለኻ፣ እቶም ንኣሽቱ ዓወታት ናትካ ሞራል፣ እዚ ነገር እዚ ስለ ዝገበርኩስ፣ ዋው፣ ዋው፣ ዋው። ሕጂ በቃ ሙቪ እንተረኣኹ ሽግር የብለይን። ሕጂ ቤተሰብ ተበጻሕኩ ሽግር የብለይን። ምስ ዓርከይ እንተተራኸብኩ ወላ ሓንቲ ሽግር የብሉን። ምኽንያቱ ጌርካዮ ኢኻ። ተረፍ ግዜኻ ክትዘናግዓሉ፣ ሰለብሬት ክትገብሮ ክትክእል ኣለካ። በይንኻ ክትከውን ትኽእል ኢኻ፣ ምስ ስድራኻ ክኸውን ይኽእል እዩ፣ ምስ ዓርከ መሓዛ ክኸውን ይኽእል እዩ። እሱ ንዓኻ ምልከት። እዚኤን ኣብ ህይወትካ እንድሕር ትገብረን ደኣ ሃሊኻ ሓገዝቲ እየን። እዛ ቪድዮ እዚኣ ሓጋዚት ኮንኩማ። እዛ ቪድዮ እዚኣ ሓጋዚት ኮይና እንተረኺብኩማ ላይክ ምግባር ኣይትሕመቑ። ላይክ ንዓናን ንዓኹምን ይሕግዘና። ስለምንታይ? እዚ ነገር እዚ ክንልወጥ ንደሊ ኢና፣ ግን ከኣ ኣይከኣልናዮን ዝብሉ ብዙሓት ሰባት እዮም። ንዕኦም ክበጽሓሎም ይኽእል እዩ። ናብ ብዙሓት ሰባት ዩቲዩብ ክልእኾ እዩ። እሱ ጥራሕ ዘይኮነ፣ ሳብስክራይብ እንድሕር ጌርኩም፣ መሃርቲ ቪድዮታት ከምዚ ዝኣመሰሉ ህይወትና ክልውጡ ዝኽእሉ ኢና ንዝርግሕ። ስለዚ ህይወትካ ክትልወጥ ትደሊ እንድሕር ኮንካ፣ ሳብስክራይብ ግበር። በቲ ምሒር ሳብስክራይብ ዝገበርኩሞ፣ ኣነ ኸኣ ተተባቢዐ እንታይ ክገብር እየ? ምሒር ክሰደልኩም እየ። ምሒር ቪድዮታት ናባኹም ከም ዝባጻሕ ክገብር እየ። ናተይ ድሌት እስኹም ኣብ ህይወትኩም ተለዊጥኩም ብሓባር ክንዓቢ ጥራሕ እዩ ድሌተይ። ሼር እንድሕር ጌርኩሞ ናብ መቕርብ፣ መሓዙት፣ ኣዕሩኽ እንድሕር ጌርኩሞ ኸኣ እሶም ህይወቶም ክልውጡሉ እዮም። ስለዚ እንታይ ኢና ክንከውን? ሓደ ብሉጽ ወለዶ ክነፍሪ ኢና ማለት እዩ። ስለዚ ሳብስክራይብ፣ ላይክ፣ ሼር ኣይንሕመቕ ኢና። ናይ ሎማዓንቲ መደበይ እዚኣ ትመስል። የቐንየለይ።